ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ሶኒ 15 ሚያዝያ ምሸት ዝተዳለወ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣለና። ክሳዕ ፍጻሜ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ ብቐንዲ ነጥብታቱ ክፍልም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብልዑል ተሳትፎ ህዝቢ ዝሰላሰል ዘሎ መእለይ ውሕጅ ፎሮ ተዓዚቡ። ኣብ ዞባ ጋሽ ባርካ ገስጋስ ምትእትታው ከም ዝሰረቱ ከባብያዊ ጽሬት ዝግምግም ዋዕላ ተቓኒዑ። ኣመሓዳሪ ዞባ ዓንሰባ ሓረስቶት ሓጋዝ ምድላቶም ከጻፍፉ ጸዊዑ። ምኽትል መራሒ ሽበራዊ ጉጅለ ዳዕሽ ኣብ ሶማልያ ተቐቲሉ። ፕሬዚደንት ደቡብ ኮርያ ምስ ፕሬዚደንት ሰሜን ኮርያ ራብዓይ ርክብ ከካየድ ድልውነቱ ገሊጹ። ቻይና ምስ ሃገራት ላቲን ኣሜሪካ ንእትኽተሎ ዘላ ፖሊሲታት ንግዲ ዝወቅስ መግለጺ ኮኒና። ዝርዝር ዜና። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ልብሱ ብሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስን ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋን ተሰንዩ ኣብ ንኡስ ዞባ ፎሮ ብልዑል ተሳትፎ ህዝቢ ዝሰላሰል ዘሎ መእለይ ውሕጅ ተዓዚቡ። ብርጋዴር ጀነራል ተኽለ ነቲ ብነበርቲ ምምሕዳራት ከባቢ ዓረብቶ፣ ማሕፊድ፣ ከምሁለን ለሓዜንን ዝሰላሰል ዘሎ ንጥፈታት ምዕቃብ ሓመድን ማይን ከምኡውን ብእምንን ሓመድን ዝተሰርሐ መእለይ ወሓይዝን ተዓዚቡን ብዛዕባ እቲ ዝተሰላሰለ ስራሕ ብሞያውያን መብርሂ ተዋሂብዎን። ንተበግሶን ጻዕርን ህዝቢ ድሕሪ ምሞጓስ ንዝበለጸ ውጽኢት ምስ ሰብ ሞያ ሕርሻ ክወሃሃዱ ብምዝኽኻር ኩሉ መዳያዊ ደገፍ ምምሕዳር ዞባ ከም ዘይፍለዮም ኣረጋጊጹሎም። ብኻልእ ወገን ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ምስቶም ነበርቲ ኣብ ዝገበሮ ርክብ እቲ ተበግሶ ንመደብ ምጥርናፍ ዓድታት ከም ዘቀላጥፎ ብምእማን ጠለባቶም ንምምላእ ምምሕዳር ንኡስ ዞባ ምስ ዝምልከቶም ኣካላት ይዘራረብ ከም ዘሎ ገሊጹ። ተሳተፍቲ ንኤሪና ኣብ ዝሃብዎ ርእይቶ ውሕጅ ሩባ ሓዳስ ኣሊኻ ናብ ሕርሻዊ ጥቕሚ ንምውዓል ኣብ ዝካየድ ሓያል ጻዕሪ ደገፍ ናይ ማሽነሪ ወሳኒ ስለ ዝኾነ ቆላሕታ ክግበረሉ፣ ዘይተዓደለ መሬት ሕርሻ ስለ ዘሎ ድማ ኣብ ዝሓጸረ ግዜ ነቶም ዛጊት ዘይወሰዱ ክዕደል ጸዊዖም። ኣብ ዞባ ጋሽ ባርካ ኮም ዝሰረቱ ከባብያዊ ጽሬት ንምትእትታው ብዝካየድ ጻዕሪ ዛጊት 218 ዓድታት ሙሉእ ተጠቃምነት ዓይኒ ምድሪ ከም ዝኣወጃ፣ 573 ዓድታት ድማ ዘድሊ ምቅርራባት ከም ዘካየዳ እዩ ዝግለጽ። ነዚ ገስጋስ እዚ ኣብ መስርሕ ዘጋጥም ዘሎ ብድሆታት ዝግምግም ዋዕላ ኣብ ዝሓለፈ ሳልስቲ ኣብ ከተማ ባሮንቱ ተቓኒዑ ኣሎ። ጋዜጠኛ ኣካል መብራህቱ ነዚ ተኸታቲሉ ዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ኣብ ዞባ ጋሽ ባርካ ንገስጋስ ናይቲ ዝሰላሰል ዘሎ ኮም ዝሰረቱ ከባብያዊ ጽሬትን ምትእትታው ዓይኒ ምድሪ ኣብ ዓድታትን ንምግምጋም ዝዓለመ ዋዕላ ብ12ን 13 ሚያዝያ ኣብ ከተማ ባሮንቱ ተቓኒዑ። ኣብ መኽፈቲ ናይቲ ሓለፍቲ ትካላት መንግስቲ፣ ሰብ ሞያ ጥዕናን ወከልቲ ህዝብን ዝተሳተፍዎ ዋዕላ፣ ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ፣ ዕላማ እቲ ዋዕላ ኣብ ዘብርሃሉ መደረ፣ ነቲ ክሳብ 2020 ሙሉእ ተጠቃምነት ዓይኒ ምድሪ ንምርግጋጽ ብዛዕባ ዝዕመም ዘሎ ስራሕ ጽጹይ ሓበሬታ ንምእካብን ንምድንፍዑ ዘድሊ ሓሳባትን ንምፍሳስ ከም ዝኾነ ኣብሪሁ። ኣብ 16 ንኡስ ዞባታት ዝነጥፉ ወከልቲ ከባብያዊ ጥዕና ኣብ ዘቕረብዎ ኣብ ዝሓለፈ ሰለስተ ኣዋርሕ ናይ ዝተኻየደ መደባት ጸብጻብ፣ ንቕሓትን ተገዳስነትን ህዝቢ ልዑል እኳ እንተኾነ፣ ቁጠባዊ ሕጽረታት፣ ዘይምጥርናፍ ቁሸታት፣ ሰበኽ ሳግማዊ ህይወትን ጸገም ቀረብ ማይን ካብቶም ቀንዲ ብድሆታት ከም ዝኾኑ ኣነጺሮም። ኣብ ጨንፈር ሚኒስትሪ ጥዕና ሓላፊ ከባብያዊ ጥዕና ኣቶ ዓብዱ ያዕቆብ ብወገኑ፣ ካብ 953 ዓድታት ዞባ ዛጊት 218 ዓድታት ኣብ ደረጃ ምእዋጅ ሙሉእ ተጠቃምነት ዓይኒ ምድሪ ከም ዝበጽሓ፣ እተን 573 ዓድታት ዘድሊ ናይ ጎስጓሳትን ምቅርራባትን መደባት ከም ተኻየደለን፣ 162 ዓድታት ግና ዛጊት እቲ መደብ ከም ዘይተበገሰ ገሊጹ። ኩለን እቲአን ኣብያተ ትምህርቲ ናህና፣ ኩለን ዘይኮና እቲአን መብዛሕትአን፣ እቲ ትካል ኣሎ፣ እቲ ኣገባብ ጽሬት ናቱ ግን ኣብ ዘሰክፍ ኩነታት እዩ ዘሎ። ለዘበን ግን ምስ ዝተገበረ ጻዕሪ ብዙሓት ኣብያተ ትምህርቲ ክመሓሻ ተራእየን ኣለዋ። እዚአን ተሪፈን ዘለዋ ከዓ ክመሓሻ ከም ዝኽእላ ዓብዪ ትጽቢት ኣለና ማለት እዩ። ኣብዚ ርብዒ ዓመት ብዙሕ ነገር ተሰላሲሉ ኣሎ። ላዕላይ ጋሽ እቲኣ ዝበዝሐ ለዘበን ዘጎሳጎሰት 46% ዓድታት፣ ሙልቂ 37፣ ተሰነይ እንዳበለ እቲኣ ዝተሓተት እሞ ሓንቲ ዓዲ ዝተረፈታ መጎሎ ነይራ፣ እሳ ከዓ ወዲኣታ ኣላ። ስለዚ ብጠቕላላ ኣብዚ ሰለስተ ወርሒ 271 ዓድታት ዓይኒ ምድሪ ንክሰርሓ ተጎሳጒሰን ኣለዋ ማለት እዩ። ኣቶ ዓብዱ ስዒቡ ኣብ ኣድማዕነት ናይቲ ዝሰላሰል ዘሎ ንጥፈታት ልዑል ተሳታፍነት ኣባላት ሓይልታት ምክልኻል፣ ሚኒስትሪ ትምህርቲ፣ ኣብያተ ጸሎትን ፕሮጀክትታት ልምዓትን ኣገዳሲ ብምዃኑ ትግባረ እቲ ንጥፈታት ዝሓሸ ገስጋስ ከርኢ ዘለዎ ትጽቢት ሓቢሩ። ነቲ መደብ ብዝለዓለ ናህሪ ንምስጓም ዝሕግዛ ብደረጃ ዞባን ንኡስ ዞባን ዝነጥፋ ኮሚቴታት ቆይመን ከም ዘለዋ ዝሓበረ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ፣ ብኣድማዕነት ንምዕዋቱ ውሁድን ተመላላእን ኣሰራርሓ ክሕይል ጸዊዑ። ተሳተፍቲ ኣብ ዘቕረብዎ ርእይቶ፣ ጠማርን ንኹሉ ኣብ ግምት ዘእቱን መደብ ክወጽእ፣ ጉዳይ ውሑስ ምንጪ ማይ ጠመተ ክግበረሉ፣ ናይ ባህሪ ለውጢ ንምምጻእ ዝዓለሙ ጎስጓሳትን ኣስተምህሮታትን ብዝለዓለ ደረጃ ክቕጽሉ፣ ንብርሰት ኣግራብ ዝዕድም ሜላታት ምስራሕ ዓይኒ ምድሪ ክውገድ፣ ዓድታት ንዘውጽኦ ውሽጣዊ ሕጊ ቀልጢፈን ይጥሕስኦም ስለ ዘለዋ ዕቱብ ቆላሕታ ክወሃቦ ተላብዮም። ከተማዊ ጽሬት ኢልና ንዛረብ እንድሕር ሃሊና ኮይና፣ ኣብቲ ምምሕዳር ከባቢ ዝተሰረተ፣ ናይቲ ህዝቢ ዝተሰረተ፣ ብኣጠቓላሊ ኣብኡ ኢና እቲ መጠቓለሊ ናይቲ ስራሕ ንብሎ ዘለና። እንድሕር ብደረጃ ንኡስ ዞባ ጸቕጢ ግበረሎም ሃልዩ ጥራሕ ዝሰርሑ ኮይኖም፣ እንተ ደኣ ብደረጃ ንኡስ ዞባ ጸቕጢ ዘይግበረሎም ኮይኑ ሸለል ዝብሎ እንድሕር ሃልዮም ኮይኖም፣ ኣበይ ኣሎ እቲ ብኮማዊ ደረጃ ኢልና ንዛረብ ዘለና? ንኣመሓደርቲ ከባቢ ከይሓዝካ ከኣ ስራሕ ክስራሕ ይከኣል ድዩ? ምክልኻል ሕማማት እዩ፣ ካልእ ዕላማ የብሉን። ስለዚ ኣብ ከተማታት ዝስራሕ፣ ኣብ ሓውሲ ከተማታት ዝስራሕ፣ ኣብ በረኻታት ኣብ ሳይ ዝስራሕን ክፈላለ ትኽእሎ ኣለዎ። እታ ዕላማ ጥራይ እያ ንዓና ተገድሰና። ኣነ ኣብዚ ጸብጻብ ዝተዓዘብክዎ ናይ ማይ ሳፕላይሲ ደኺምና ኢና ዘለና፣ የለን። ሕጂ ሽቓቕ ሃልዩ ምሕጻብ ኢድ ተዘየለ ኣብ ቦትኡ ኣሎ እቲ ጽሬት ዘይምህላው። ስለዚ ኣነ እቲ ዝምልከቶ ኣካል ብዛዕባ እቲ ማይ ኣጸቢቑ ክግደስ ክኽእል ኣለዎ። እቲ ጎስጓሲ ቀጻልን ዘየቋርጽን እዩ ክካየድ ዘለዎ። ሓደ ካብቲ ንቐንዲ ንድሕሪት ዝመለሰና እቲ ሕጊ ዓዲ ከም ዘለዎ ኣብ ባይታ ዘይምትግባር እዩ ማለት እዩ። ሕጂ እዚ ሕጊ ዓዲ ኣብ ባይታ ንምትግባር ከኣ ባዕላቶም እዮም እቶም ሕጊ ዓዲ ዘውጽዎ። እንተፈሪሱ ክጽግኖ ከም ዘለዎም፣ ኣብ ደገ ንኸይወጹ ኣለዎ ሕጋጋት ናቱ ኣለዎ ናይ ገዛ ናይቲ ዓዲ ማለት እዩ። ባዕላቶም እቶም ዓዲ ተኣኪቦም እዮም እዚ ውሳኔታት እዚ ዘሕልፉ። ምስቲ ነካይዶ ዘለና ምስኡ ጻዕርና ኣብ ትምህርቲ ናብ ህዝቢ ክንጉስጉስ ኣለና። ጎስጓስና ክጽዕቕ ኣለዎ። ኣብ ኩሉ ኣስተምህሮታት ክንህብ ክንክእል ኣለና። እዚ እንድሕር ናይ ሓንጎል እንድሕር ደይቀይርና ዝኾነ ሽቓቕ ክንዕወት ኣይንኽእልን። ኣብ መወዳእታ ብመሰረት እቲ ዋዕለኛታት ዝበጽሕዎ ሓበራዊ መረዳእታ ኣብ ዞባ ጋሽ ባርካ ክሳብ 2020 ምሉእ ተጠቃምነት ዓይኒ ምድሪ ኣብ ኩለን ዓድታት ክረጋገጽ፣ ኣብ ኣብያተ ትምህርቲ፣ ዕዳጋታት፣ ተርሚናላት፣ ኣብያተ ጸሎትን ካልእ ህዝቢ ዝእከበሉ ከባቢታት ተጠቃምነት ዓይኒ ምድሪ ክረጋገጽ፣ እዚ ንኽሰምር ድማ ኩለን ትካላት መንግስቲ፣ ሃገራውያን ማሕበራትን ውልቀ ትካላትን እቲ መደብ ኣብቲ ዝተጠቕሰ ግዜ ንኽዕመም እጃመን ከልዕላ ተወሲኑ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ኣብ ዘስምዖ መዛዘሚ ቃል፣ ምምሕዳር ዞባ ንኹሎም ኣካላቱ ኣወሃሂዱ ነቲ መደብ ንምዕዋት ጻዕርታቱ ከዛይድ ምዃኑ ኣረጋጊጹ። ነበርቲ ንኡስ ዞባ ሓጋዝ ከም ኣካል ናይቲ ጥብ ዝበለት ማይ ንምዕቃብ ከካይድዎ ዝጸንሑ ንጥፈታት ክራማት ቅድሚ ምእታዉ ኣብ ሕርሻታቶም ዘድሊ ምድላዋት ክገብሩ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ጸዊዑ። ብ9 ሚያዝያ ምስ ነበርቲ ኣብ ዝገበሮ ርክብ ኣቶ ዓሊ ምስጢር ርቡሕ ምህርቲ ምዕቃብ ሓመድን ማይን ቀጻሊ ጻዕርን ስለ ዝኾነ ሓረስቶት ናይ ሕርሻ መሬቶም ብምዝላይን ከትርታት ብምስራሕን ድሉዋት ኮይኖም ክጸንሑ፣ ከምኡውን ብደረጃ መንግስትን ምምሕዳር ዞባን ዝውጠኑ ፕሮጀክታት ልምዓት ንምዕዋት ክነጥፉ ኣዘኻኺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ብወገና፣ ንኣድማዕነት ዝወጹ መደባት ንሰራሕተኛታት መንግስትን ኣመሓደርቲ ከባቢታትን ኣብ ስርሖም ዝሕግዞም ስልጠናታት ክወሃብ ምዃኑ፣ ኣብ ምሕደራ ማይን ኣጠቓቕምኡን ዝጸንሐ ጸገማት ንምትዕርራይ ድማ ሓድሽ ኣወዳድባ ከም ዝተኣታቶ ብምግላጽ፣ ሓረስቶት ዘለዎም ጸጋታት ተጠቒሞም ክሓርሱ ተላብያ። ተሳተፍቲ ብወገኖም፣ ሽግር ማይ ነበርቲ ከተማ ሓጋዝ ፍታሕ ክናደየሉ፣ ንመንበሪ ዝኸውን መሬት ክዕደል፣ ትራክተራት ኣብ እዋኑ ክመጽኦም፣ ጉዳይ ኣገልግሎት ተንቀሳቓሲ ቴሌፎን፣ ሓሽሻይን በጉን ኣቓልቦ ክወሃቦ፣ ማእከላይ ደረጃ ኣብያተ ትምህርቲ ናብ ካልኣይ ደረጃ ዝሰጋገራሉ ኩነታት ክፍጠር ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ደቂ ኣንስትዮ ኣብ ህንጸትን ብልጽግናን ሃገር ኣድማዒ ተሳትፎ ንኽህልወን ንቑሕ ውዳቤታተን ከሐይላ ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ኣብ ከተማ ዓሰብ ምስ ደቂ ኣንስትዮ ኣብ ዝገበረቶ ርክብ ጸዊዓ። ወይዘሮ ተኽኣ ደቂ ኣንስትዮ ኣብ ዝሰላሰል ሃገራዊ መደባት ኣድማዒ ኣበርክቶ ክህልወን ምእንቲ ኣካዳሚያዊ ፍልጠተንን ሞያዊ ዓቕምታተንን ክብ ንምባል ነቲ ተራሕዩ ዘሎ ዕድላት ብግቡእ ክጥቀማሉ ከምኡውን ንምዕባለ ደቂ ኣንስትዮ ኣብ ዝውደቡ መደባት ክሳተፋ ኣዘኻኺራ። ቁጠባዊ ህይወት ደቂ ኣንስትዮ ንምምዕባል ብሃማደእን ካልኦት መሻርኽቲ ኣካላትን ዝግበር ንዋታውን ትምህርታውን ሓገዛት ንተራን ኣበርክቶን ደቂ ኣንስትዮ ኣብ ሕብረተሰብ ካብ ምግንዛብ ዝብገስ ምዃኑ ብምጥቃስ ድማ፣ ሕብረተሰብ ኣብ ምምእዛን ደቁን ምሕብሓብ ብሉጽ ባህሉን ዝያዳ ቆላሕታ ሂቡ ክሰርሕ ከም ዝግባእ ኣስሚራትሉ። ኣብ መወዳእታ ወይዘሮ ተኻ ኣቲናዮ ዘለና መድረኽ ዝያዳ ካልእ እዋን ስራሕን ተወፋይነትን ዝሓትት ስለ ዝኾነ ከምቲ ልሙድ ደቂ ኣንስትዮ በብኸባቢአን ኣብ ኩሉ ሃገራዊ መደባት መሪሕ ተራ ክጻወታ ተላብያ። ተሳተፍቲ ብወገነን ደቂ ኣንስትዮ ዝውደብ ሞያታት ብዝሰፍሐ ክወሃብ፣ ተሳትፎ ደቂ ኣንስትዮ ኣብ ትምህርቲ ንምሕያል ዝግበር ደገፍን ምትብባዕን ብዝለዓለ ክድፍኣሉ ዝብልን ካልእን ርእይቶታት ኣቕሪበን። ነበርቲ ሃይኮታ ብጉድለት ከባብያዊ ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ኣብ ምውሓስ ጽሬት ከባቢ ዘተኮረ ኣድማዒ ወፈራታት የሰላስሉ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ማዕረ ማዕረ እቲ ዘካይድዎ ዘለዉ ንጥፈታት ጥዕና ጠቀስ ኣስተምህሮታትን ጎስጓሳትን ቀጻልነት ክህልዎም ሓቲቶም። ዘሰላስልዎ ወፈራታት ኣብ ርእሲ እቲ ኣብ ምግታእ ተመሓላለፍቲ ሕማማት ዘለዎ ኣበርክቶ፣ ባህሊ ዓያይነት ናብ ንኣሽቱ ወለዶ ንምትሕልላፍ እውን ኣስተዋጽኦ ስለ ዘለዎ፣ ኣወዳድብኡ እናወርጸጸ ምስ ዝኸይድ ዝበለጸ ውጽኢት ከም ዝርከቦ ገሊጾም። ስነ ስርዓት ቀብሪ ኣመሓዳሪ ባንክ ኤርትራ ነበር ገዲም ተጋዳላይ ተኪኤ በየነ ሎሚ 15 ሚያዝያ ኣብ መካነ መቓብር ሓርበኛታት ኣስመራ ብልዑል ማዕርግ ተፈጺሙ። ኣብቲ ላዕለዎት ሰበ ስልጣን መንግስትን ህዝባዊ ግንባር ንዴሞክራስን ፍትሕን፣ መራሕቲ ሃይማኖት፣ ዲፕሎማሰኛታት፣ ስድራ ቤትን መቕርብን ከምኡውን ብኣሽሓት ዝቑጸሩ መቃልስቱ፣ መሳርሕቱን ኣፍቀርቱን ዝተረኽብሉ ስነ ስርዓት፣ ተጋዳላይ ተኪኤ በየነ ሰለስተ ርብዒ ካብ ዕድሚኡ ንሃገራዊ ቃልሲ ናጽነትን ህንጸት ሃገርን ዘወፈየ ሓርበኛ ምንባሩ ኣብ ዝቐረበ ሓጺር ታሪኽ ህይወቱ ተጠቒሱ ኣሎ። ተጋዳላይ ተኪኤ በየነ ካብ እንግሊዝኛ ናብ ትግርኛ ዝተርጎማ ሶፍያ ዘርእስታ ልብወለድ ታሪኽ ፍልስፍና፣ ከምኡውን ብመገዲ ታሪኽ ህይወቱ ኣቢሉ ገለ ክፋል ቃልሲ ህዝቢ ኤርትራ ዘዘንተወላ ካብ ሪቕ ሕፍንቲ ዘርእስታ መበቆላዊት መጽሓፍ ንኣንበብቲ ብምቕራብ ኣብ ስነ ጥበብ ሃገርና ዘይበርስ ሓድጊ ዝገደፈ ጸሓፊ ምንባሩ እውን ተገሊጹ። ኣብ ወርሒ ሚያዝያ 1980 ናብ መሳርዕ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ ተኪኤ በየነ፣ ክሳዕ ዕለተ ናጽነት ኣብ ክፍሊ ዜናን ማሕበር ረድኤትን ኤርትራ ብዝተፈላለየ ጽፍሕታትን ሓላፍነትን፣ ድሕሪ ናጽነት ካብ 1992 ክሳብ 1994 ከም ኣካያዲ ስራሕ ማእከል ወፍሪ ኤርትራ፣ ካብ 1995 ክሳዕ 2003 ድማ ኣመሓዳሪ ባንክ ኤርትራ ኮይኑ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ብ14 ሚያዝያ ወጋሕታ ኣብ መበል 78 ዓመት ዕድሚኡ ብሕማም ዝተሰውአ ተጋዳላይ ተኪኤ በየነ በዓል ሓዳርን ኣቦ ሓሙሽተ ውሉዳትን እዩ። ባንክ ኤርትራ ብመስዋእቲ ገዲም ተጋዳላይ ተኪኤ በየነ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ምኽትል መራሒ ሽበራዊ ጉጅለ ዳዕሽ ኣብ ሶማልያ ብ14 ሚያዝያ ብመጥቃዕቲ ኣየር ከም እተቐትለ ንላዕለዎት ሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ዓብዱልሓኪም ድሕቁብ ዝተባህለ ካብ ቀንዲ መራሕቲ ዳዕሽ ኣብ ሶማልያ ዝኾነ ሽበራዊ፣ ኣብ ልዕሊ ዝጓዓዘላ ዝነበረ መኪና ብዝተኻየደ መጥቃዕቲ ነፈርቲ ኲናት ኣሜሪካ ከም እተቐትለ እዩ ዝጋዋሕ ዘሎ። እቲ ሽበራዊ ሓደ ካብ ቀንዲ ሃንደስቲ ሽበራዊ መጥቃዕታት ዳዕሽ ኣብ ሶማል ምንባሩ ይግለጽ። መንግስቲ ሶማል ብናይ ኣየር መጥቃዕቲ ኣሜሪካ ተሰንዩ ኣብ ልዕሊ መራሕትን ዕላማታትን ሽበራውያን ጉጅለታት መጥቃዕታት ከካየድ እዚ ናይ ፈለማ ከም ዘይኮነ ጸብጸባት የነጽሩ። ፕሬዚደንት ደቡብ ኮርያ ሙን ጃይ ኢን ምስ ፕሬዚደንት ሰሜን ኮርያ ኪም ጆን ኡን ራብዓይ ርክብ ከካየድ ድልውነቱ ገሊጹ። እቲ ርክብ ንምዕባለታት ሓውሲ ደሴት ኮርያ ንቕድሚት ዝደፍእ ምዃኑ ዝጠቐሰ ፕሬዚደንት ጃይ ኢን፣ ፕሬዚደንት ኡን ብእወታ ክቕበሎ ብ15 ሚያዝያ ጸዊዑ። ክልቲኦም መራሕቲ ኣቐዲሞም ዘካየድዎ ሰለስተ ዙርያታት ርክብ ኣብ ምህዳእ ቅልውላው ሓውሲ ደሴት ኮርያ እወታዊ ተራ ከም እተጻወተ ጸብጻባት ይጠቕሱ። ፕሬዚደንት ደቡብ ኮርያ ሙን ጃይ ኢን፣ ፕሬዚደንታት ኣሜሪካን ሰሜን ኮርያን ርክብ ከካይዱ ዓብዪ ኣበርክቶ ከም ዝገበረ ኣይርሳዕን። ፕሬዚደንት ጃይ ኢን ዝሓለፈ ሰሙን ምስ ፕሬዚደንት ዶናልድ ትራምፕ ዘካየዶ ዘተ፣ ሳልሳይ ርክብ ፕሬዚደንታት ትራምፕን ኪም ጆንግ ኡንን ክበራበር ከም ዝኽእል ተንተንቲ ይእምቱ። ፕሬዚደንታት ኣሜሪካን ሰሜን ኮርያን ሳልሳይ ርክብ ከካይዱ ቅሩብነቶም ከም ዝገልጹ እዩ ዝቃዋሕ ዘሎ። ክልቲኦም መራሕቲ ኣቐዲሞም ክልተ ግዜ ርክባት ከም ዘካየዱ ይዝከር። ኩነታት ሓውሲ ደሴት ኮርያ ኣብ ውሽጢ 60 ዓመታት ኣብ ዝሓሸ ደረጅኡ ከም ዝርከብ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ቻይና ምስ ሃገራት ላቲን ኣሜሪካ ንእትኽተሎ ዘላ ፖሊሲታት ንግድ ብዝምልከት ብኣሜሪካ ንዝተዋህበ ግጉይ ዝበለቶ መግለጺ ኮኒና። ቻይና ነዚ ዝኾነነት ኣብ ሃገራት ላቲን ኣሜሪካ ዑደት ከካይድ ዝቐነየ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ እቲ ንግዳዊ ዝምድና ንቻይና እምበር ነተን ሃገራት ከም ዘየርብሕ ድሕሪ ዝሃቦ መግለጺ እዩ። ሚኒስትሪ ጉዳያት ወጻኢ ቻይና ኣብ መንጎ ሃገሩን ሃገራት ላቲን ኣሜሪካን ዘሎ ንግዳዊ ዝምድና ምዕሩይ ምዃኑ፣ ምስ ቺለ ንዘሎ ንግዳዊ ሽርክነት ከም ኣብነት ብምጥቃስ ብ15 ሚያዝያ ኣብሪሁ። ብመሰረት ሓበሬታ እቲ ሚኒስትሪ፣ ንግዳዊ ምልውዋጥ ቻይናን ቺለን ዝሓለፈ ዓመት ኣስታት 43 ቢልዮን ዶላር ከም ዝበጽሐ ተፈሊጡ ኣሎ። እቲ ንግዳዊ ምልውዋጥ ዓመታዊ እናዓበየ ይመጽእ ከም ዘሎ ድማ ሓቢሩ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ዝሃቦ መግለጺ፣ ንግዳዊ ዘይምቅዳው ሃገሩን ቻይናን ንምፍታሕ ንዝካየድ ዘሎ ጻዕሪ ብኣሉታ ከይጸልዎ ሓያሎ ወገናት ስግኣቶም ይገልጹ ኣለዉ። ኣብ ደቡባዊ ሸነኽ ሕቡራት መንግስታት ኣሜሪካ ዝተኸስተ ህቦብላዊ ንፋስ ዘሰነዮ ሕማቕ ኩነታት ኣየር ናብ ምብራቓዊ ክፋል ብምልሓሙ፣ ልዕሊ 90 ሚልዮን ሰባት ብኣሉታ ክጽለዉ ከም ዝኽእሉ ይቃላሕ ኣሎ። በቲ ተፈጥራዊ ሓደጋ ዛጊት ሸውዓተ ሰባት ከም ዝሞቱን ዓሰርተታት ደሃዮም ከም ዝጠፍአን ዝሕብሩ ጸብጻባት፣ ቁጽሪ ምዉታት ብተዓጻጻፊ ክውስኽ ከም ዝኽእል ኣሚቶም። ሰብመዚ ኣሜሪካ ብሰንኪ እቲ ሕማቕ ኩነታት ኣየር ብ15 ሚያዝያ ናይ መጠንቀቕታ መልእኽቲ ኣመሓላሊፎም ኣለዉ። ኒውዮርክ፣ ዋሽንግተን ዲሲን ኣትላንታን ካብተን ብቐዳምነት ብኣሉታ ክጽለዋ ዝኽእላ ከተማታት ምዃነን ግምት ተኸታተልቲ ኩነታት ኣየር ኣሎ። ዝሓለፈ ክልተ ዓመታት ኣብ ክፍላተ ሃገር ኣላባማ፣ ቴክሳስ፣ ሚሲሲፒ፣ ሉዊዝያናን ካልኦትን ከቢድ ንዋታዊ ዕንወት ከም ዝወረደ ኣይርሳዕን። ፖሊስ ደቡብ ኣፍሪቃ ብዘይሕጋዊ ኣገባብ ዝተኣከበ ቀርኒ ሓርሽ ሒዞም ዝተረኽቡ ክልተ ሰባት ኣብ ትሕቲ ቀይዲ ከም ዘእተወ ሓቢሩ። እቶም ኣብ ዘይሕጋዊ ምስግጋር ኣካላት እንስሳታት ዘገዳም ዝተዋፈሩ ገበነኛታት፣ 167 ዝተፈላለየ ዓቐን ዘለዎ ቀርኒ ሓርሽ ሒዞም ኣብ ዝጓዓዝሉ ዝነበሩ ብሓይልታት ጸጥታ ኣብ ትሕቲ ቀይዲ ከም ዝኣተዉ ይግለጽ ኣሎ። ኣቐዲሙ ካብ ዝተታሕዘ ተመሳሳሊ ኣካላት እንስሳታት ዘገዳም ዝበዝሐ ምዃኑ ዝተገልጸ ቀርኒ ሓርሽ ናብ ሃገራት ኤስያ የምርሕ ምንባሩ ከም እተረጋገጸ ተሓቢሩ። ኣብ ባህላዊ ፍወሳ ዝውዕል ቀርኒ ሓርሽ ኣብ ሃገራት ኤስያ ንሓደ ኪሎ ክሳዕ 60,000 ዶላር ብምብጽሑ፣ ንመጠን ሃድን እንስሳ ዘገዳም ብሓፈሻ፣ ሓርሽን ሓራምዝን ኣፍሪቃ ድማ ብፍላይ ኣዕሪግዎ ከም ዘሎ እዩ ዝሕበር። ሃገራት ኤስያ ኣብ ምቁጽጻር ንግድ ኣካላት እንስሳታት ዘገዳም ዝጻወትኦ ተራ ክሕይላ ተሪር ጻውዒት ይቐርበለን ከም ዘሎ ይግለጽ። ብደረጃ ዓለም ዛጊት ካብ ዝተሰርሓ እታ ዝገዘፈት ምዃና ዝተገልጸት ነፋሪት፣ ኣብ ዝሓለፈ ቀዳመ ሰንበት ኣብ ክሊ ኣየር ካሊፎርኒያ ናይ ፈለማ በረራ ኣካይዳ። እዛ ብኣሜሪካዊ ኩባንያ ስትራቶ ላውንች ዝማዕበለት፣ ኣብ ሰዓት ልዕሊ 300 ኪሎ ሜትር እናተሓንበበት ን2 ሰዓትን ፈረቓን ናይ ፈተነ በረራ ከም ዘካየደት ተፈሊጡ። ቀንዲ ኣገልግሎት ናይዛ ክንዲ ሜዳ ኩዕሶ እግሪ ዝንውሓቱ ክንፊ ዘለዋ ነፋሪት፣ ሮኬታትን ካልኦት ናይ ጠፈር ተሽከርከርትን ናብ መሬት ንምውራድ ምዃኑ እቲ ዝሰርሓ ኩባንያ ኣፍሊጡ ኣሎ። ብዘይካዚ፣ እዛ ገዛፍ ነፋሪት ሳተላይት ኣብ ምውፋር እውን ኣበርክቶ ከም ዝህልዋ እዩ ዝግለጽ ዘሎ። ዝኸበርኩም ተኸታተልትና፣ ሓፈሻዊ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ቀኒኹም? ናይ ውሽጥን ናይ ደገን ዘጠቓለለ ሰሙናዊ ስፖርት እንሆ። ኤርትራ ኣብ ኣክራ ጋና ክካየድ ኣብ ዝቐነየ ግጥማት ሰደቓ ቴኒስ መንእሰያት ኣፍሪቃ ትሕቲ 20 ዓመት ብምስታፍ ኣተባባዒ ውጽኢት ኣመዝጊባ። ኣብዚ ግጥማት ኤርትራ ብመንገዲ መንእሰይ ዩኤል ሚካኤል ኣብ ናይ ንጽል ውድድራት ተሳቲፋ። ኣብዚ ፈለማ እዋን 20 ሃገራትን 180 ተወዳደርትን ዝተሳተፉሉ ውድድር፣ ዩኤል ኣብ ቀዳመይቲ ውድድር ኣንጻር ተጻዋታይ ሰራልዮን እዩ ተወዳዲሩ። 11 ብ3፣ 11 ብ4፣ 11 ብ3 ብድምር 3-0 ክስዕር እንከሎ፣ ኣብ ካልኣይ ግጥሙ ኣንጻር ጋናዊ 3 ብ1፣ ኣብ ሳልሳይ ናይ ምድብ ጸወትኡ ኣንጻር ናይ ማውሪሽየስ ተጻዋታይ 3 ብ2 ብምዕዋት ናብ ዝቕጽል ናይ ብሉጻት 16 መድረኽ ሰጊሩ። ኣብ ናይ ብሉጻት 16 ግጥም ዩኤል ኣንጻር ቱኒዝያ ተጻዊቱ እዩ ገጢሙ። ኣብዚ ግጥም እዚ ክዕወት ስለ ዘይከኣለ ግን ናብ ርብዕ ፍጻመ ኣይሰገረን። ብድሕሪ እዚ ኣብ ዝቐጸለ ደረጃ ናይ ምሓዝ ውድድር ግን ዩኤል ብዘርኣዮ ብሉጽ ብቕዓት 10ይ ተርታ ሒዙ ውድድሩ ፈጺሙ። ዩኤል ምስ ኣሰልጣኒኡ ኣሕመዲን መሓመድ ሓጎስ እዩ ኣብዚ ውድድር እዚ ተሳቲፉ ብሉጽ ብቕዓት ዘንጸባረቐ። ኤርትራዊ ኣትለት መርሃዊ ከሰተ ኣብ ኦስትርያ ኣብ ዝተኻየደ ሊንዝ ማራቶን ዝስሙ ውድድር ብምስታፍ ተዓዊቱ። ኣብዚ ንመበል 18 ግዜኡ ዝተኻየደ ውድድር መርሃዊ 2 ሰዓትን 09 ደቂቕን 06 ካልኢትን ግዜ ብምምዝጋብ ተዓዋቲ ክኸውን ክኢሉ። መርሃዊ ነቲ ብድሕሪኡ ካልኣይ ተርታ ዝሓዘ ዩጋንዳዊ ፌሊክስ ቺሞንጎስ ብ13 ካልኢት ክበልጾ እንከሎ፣ መርሃዊ ብመሰረት ዘመዝገቦ ግዜ ናይ ማራቶን ናይ ውልቁ ግዜ ኣመሓይሹ። ኤርትራዊ ሽወደናዊ ኣሌክሳንደር ኢሳቅ ትማል ሰንበት ብማልያታ ብልቓሕ ዝጻወተላ ዘሎ ክለብ ዊለም ወኪሉ ኣንጻር ፐክ ዝዎሊ ኣብ ዘካየዶ ግጥም ሸቶ ኣመዝጊቡ። ኣብዚ ብዙሓት ኤርትራውያን ኣብ ሜዳ ተረኺቦም ባንዴራ ኤርትራ እንዳንበልበሉ ልዑል ሞራል ዝለገስሉ ግጥም ኣሌክሳንደር ሓንቲ ሸቶ ከመዝግብ እንከሎ ሓንቲ ናይ ፍጹም ቅላዕ ድማ ስሒቱ። ድሕሪ እቲ ግጥም ኣሌክሳንደር ናብቶም ኤርትራውያን ደገፍቲ ብምኻድ ሓጎሱ ብምግላጽ ድማ ብፍሉይ ማዕከናት ዜና ስፖርት ሆላንድ ስሒቡ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት ብክልተ ጸወታት ኣብ ዝቐጸለሉ ካልኣይ ደረጃ ሒዛ ዝቐነየት ኣዱሊስ ተሳዒራ። ኣብዚ ናይ ትማሊ ግጥማት ልዑል ትኹረት ዝተዋህቦ ኣዱሊስን ኣስመራ ቢራን ዘካየድኦ ግጥም እዩ። ቅድሚ ዕረፍቲ ዝኾነ ሸቶ ኣየመዝገባን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ኣብ መበል 48 ደቂቕ ደጀን ትካቦ ንቢራ ተዕውታ ሸቶ ኣመዝጊቡ፣ እቲ ግጥም ድማ 1-0 ተወዲኡ። ኣቐዲመን ናይ 1 ነጥቢ ፍልልይ ዝነበረን ኣልታሕሪርን ሰገንን ተጻዊተን ኣብ ናይ ቅድሚ ዕረፍቲ ጸወታ ክልቲኤን ጋንታታት ሓሓደ ተጻዋታይ ብቀይሕ ካርድ ክኸስራ እንከለዋ፣ ኣልታሕሪር ቅድሚ ዕረፍቲ ንዝረኸበታ ፍጹም ቅላዕ ብመንገዲ ዳንኤል ስምኦን ናብ ሸቶ ብምልዋጥ 1-0 ተዓዊታ። ፈለማ ሰምበል ምስ ፓራዲዞ እየን ተጻዊተን። ኣብቲ ናይ ትማሊ ሰንበት ግጥማት ሰምበል ድሕሪ ዕረፍቲ ኣብ መበል 55 ደቂቕ ካብ ዳንኤል ተስፋማርያም ዝረኸበታ ሸቶ ተሓጊዛ 1-0 ተዓዊታ። ክሳብ ሕጂ ብመሰረት ተኻይዱ ዘሎ ግጥማት ቀይሕ ባሕሪ 19፣ ደንደንን ኣስመራ ቢራን 13 ነጥቢ ብምውህላል ብጸብለልታ ሸቶ ተበላሊጸን ይስዕባ። ሻምፒዮን ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ጽባሕ ሓሙስ ክቕጽል እዩ። በዚ መሰረት ኣልታሕሪር ምስ ፓራዲዞ፣ ሰምበል ምስ ቀይሕ ባሕሪ ክጻወታ እየን። ብፈደረሽን ቅድድም ብሽክለታ ዞባ ማእከል ዝተወደበ ናይ ጭራ ቁረጽ ውድድር ትማል ሰንበት ኣብ ከባቢ እንዳ ማርያም ብውዕውዕ መንፈስ ተኻይዱ። ኣብቲ ብኣሽሓት ዝቑጸሩ ኣፍቀርቲ ስፖርት ዝተረኽብሉ ውድድር 53 ተቐዳደምቲ ቀዳማይ ዲቪዥን 108 ኪሎ ሜትር ንምሽፋን ኣብ መስርዕ ተረኺቦም። ኣብቲ ድሕሪ ንውሕ ዝበለ ግዜ ኣብ ዞባ ማእከል ዝተኻየደ ውድድር ጭራ ቁረጽ፣ ዋላ እኳ ገለ ተቐዳደምቲ ኣፍልጦ እቲ ውድድር እንተነበሮም፣ ዝበዝሑ ካብቶም ተቐዳደምቲ ግና ኣብ ውድድር ጭራ ቁረጽ ንፈለማ እዮም ተሳቲፎም። በዚ ኮይኑ በቲ ናብቲ ውድድር ምስ እንምለስ፣ 10 ዙርያ ማለት ኣስታት 20 ኪሎ ሜትር ንመርሰኒ ኣእጋር ተቐዳደምቲ ተባሂሉ ብዘይ ዝኾነ ይኹን ውድድር ድሕሪ ምጓዓዞም፣ ብቐጥታ ሕንጻጽ ድሕሪት ዝረገጸ ተቐዳዳማይ ኣብ ምግላፍ እዮም ኣትዮም። ሓደ ድሕሪ ሓደ እናተገላለፉ ኸኣ 10 ተቐዳደምቲ ኣብቲ ሓያል ውድድር ተሪፎም። ካብዚኦም ነፍሲ ወከፍ ተቐዳዳማይ ክወጽእ እንከሎ ነጥቢ ተማቒሉ ስለ ዝወጽእ፣ ጥንቃቐን ብልሕን ዝመልኦ ጸወታ ከካይዱ ናይ ግድነት ኮነ። ምኽንያቱ ኣብ ውድድር ክራይተርዩም ዘመዝገብዎ ነጥቢ ምስ ናይ ጭራ ቁረጽ ተደሚሩ ሽልማት ዘውህቦም ብምንባሩ። በዚ መሰረት 10ኦም ተቐዳደምቲ ኣብ ዘካየድዎ ዝነበሩ ቅጽበታዊ ውድድር ድማ 10ይ ዩኤል ኣስመሮም ካብ ጋንታ ደንደን፣ ታሽዓይ ተመስገን ክብሮም ካብ ጋንታ ደንደን፣ ሻምናይ ዳንኤል ሃብተሚካኤል ካብ ናይ ፊሊፒንስ ኮንቲነንታል ጋንታ፣ ሻብዓይ መሓሪ ተወልደ ካብ ኤሪተል፣ ሻድሻይ ሲራክ ተስፎም ካብ ኤሪተል፣ ሓምሻይ ንብዙሕ ዓመታት ምስ ጋንታ ኣስቤኮ ክወዳደር ዝጸንሐ ኣብዚ እዋንዚ ኣብ ሃገረ ቻይና ምስ እትርከብ ኮንቲነንታል ጋንታ ተጸንቢሩ ዘሎ ኣሮን ደብረጽዮን፣ ራብዓይ ዳዊት የማነ ካብ ጋንታ ኣስቤኮ፣ ሳልሳይ ያዕቆብ ደበሳይ ካብ ኤሪተል ክኾኑ እንከለዉ፣ ኣብ መወዳእታ ድማ ሚካኤል ሃብቶም ጎሚስታ ኤሪተልን ናታን መድሃኒ ኣስቤኮን ተሪፎም። ካብዞም ክልተ መን ተዓዋቲ ጭራ ጭራ ቁረጽ ኮነ ከኣ ንልቢ ኣሽሓት ኣፍቀርቲ ስፖርት ዘንጠልጠለ ቅጽበታዊ ውድድር ተኻይዱ። እንተኾነ ግን ክልቲኦም ኣብ ዘካየድዎ ሓያልን መሳጥን ቅጽበታዊ ውድድር ምኩር ተቐዳዳማይ ሚካኤል ሃብቶም ጎሚስታ ካብ ጋንታ ኤሪተል ንውልዶ ተቐዳዳማይ ናታን መድሃኔ ካብ ኣስቤኮ ብጸቢብ ረቲዑ ቀዳማይ ኮይኑ ብምዕዋት ንውድድሩ ብ2 ሰዓት 39 ደቂቕን 0.00 ካልኢትን ብዝኾነ ግዜ 40.72 ኪሎ ሜተር ኣብ ሰዓት እናረገጸ ዛዚምዎ። ናታን መድሃኔ ድማ ካልኣይ ብምእታው ትሽዓተ ነጥቢ ረኺቦም። በዚ መሰረት ብድምር ክልተ መድረኻት ብውህሉል ነጥቢ ተሸለምቲ ዳንኤል ሃብተሚካኤል፣ ኣሮን ደብረጽዮን፣ ኣሌክሳንደር ኢሳቅ ብምዃን ናይ ገንዘብ ሽልማቶም ካብ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ተቐቢሎም። ተቐዳደምቲ ደቂ ኣንስትዮ ብተመሳሳሊ ናይ 70 ኪሎ ሜተር መሳጢ ውድድር ኣካይደን። ዳናይት ፍጹም ካብ ጋንታ ዓራካ ንውድድራ 30 ኪሎ ሜተር ኣብ ሰዓት እናረገጸት ቀዳመይቲ ኮይና ክትዕወተሉ እንከላ፣ ኣልልታ ኪዳንን ዝናብ ፍጹምን ክልቲኤን ካብ ጋንታ ዓራክ፣ ትዕግስቲ ገብረሂወት፣ ኣድያም ተስፋኣለም ክልቲኤን ካብ ጋንታ ጋላ ነፍሒ፣ ዮርዳኖስ ርእሶም ካብ ደንደን፣ ሊድያ ኣማረ ካብ ሃገር፣ ለተ ሚካኤል ካብ ጋላ ነፍሒ፣ ሱዛን ፍስሃየ ካብ ደቡብ፣ ሊድያ ምስጉን ካብ ጋንታ ሃገር ካብ ካልኣይ ክሳብ 10ይ ተርታ ሒዘን። ብውህሉል ነጥቢ ቀዳመይቲ ዝናብ ፍጹም ካብ ዓራግ፣ ካልኣይቲ ትዕግስቲ ገብረሂወት ካብ ጋላ ነፍሒ፣ ሳልሰይቲ ድማ ዳናይት ፍጹም ካብ ዓራግ። ተቐዳደምቲ ካልኣይ ዲቪዥን ኣብ ዘካየድዎ ናይ 80 ኪሎ ሜተር ውድድር፣ ተቐዳዳማይ ክለብ ኣስቤኮ ሳምሶም ሃብተ ንመወዳድርቱ ብነዊሕ ፈልዩ ድሕሪ ምጉዓዙ፣ ንውድድሩ ብ1 ሰዓት 57 ደቂቕን 18 ካልኢትን 40.57 ኪሎ ሜተር ኣብ ሰዓት እናረገጸ ቀዳማይ ኮይኑ ክዕወተሉ እንከሎ፣ ካልኣይቲ ጉጅለ ኣብ ዘካይድዎ ዝነበሩ ሓያል ናይ ጩራ ቁረጽ ውድድር ድማ ካብ ግዜ ናብ ግዜ ፍሉይ ብቕዓት ዘንጸባርቕ ዘሎ ናይ ውልቂ ተቐዳዳማይ ሄኖክ ገብረ ክርስቶስ ካልኣይ ተርታ ሒዞም። ሳይሞን ተስፋጋብር ካብ ሰምበል፣ ኣቤል ተስፎም ካብ ደንደን፣ ኤፍሬም ገብረሂወት ካብ ሰምበል፣ ሜሮን ክብረኣብ ካብ ኣስቤኮ፣ ኣማን ሱልጣን ካብ ደንደን፣ ሱራፌል ወልደሩፋኤል ካብ ኣስቤኮ፣ ፍስሃየ ተኪኤ ካብ ሳልሳይ ክሳብ ታሽዓይ ተርታ ሒዞም። ብውህሉል ድማ ሳምሶም ሃብተ ካብ ኣስቤኮ፣ ሳይሞን ተስፋጋብር ካብ ሰምበል ክሳብ ሳልሳይ ተርታ ተሰሪዖም። ተቐዳደምቲ ሳልሳይ ዲቪዥን ኣብ ዘካየድዎ ናይ 69 ኪሎ ሜተር ውድድር ተቐዳዳማይ ሳሙኤል ገብሪት ካብ DHL ንውድድሩ ብ1 ሰዓት 38 ደቂቕን 6 ካልኢትን ማለት ኣብ ሰዓት 42 ኪሎ ሜተር እናረገጸ ንኻልኣይ ግዜኡ ቀዳማይ ኮይኑ ክዕወት እንከሎ፣ ሄብሮን ብርሃነ ካብ ጋንታ ጽንዓት፣ ኣኽሊሉ ኣተሽም ካብ DHL፣ ኤቨን ኣማኑኤል ካብ ጎዳይፍ፣ ሮቤል ሃይለማርያም ካብ ጋንታ ደቡብ፣ ኒምሮድ ዓወት ካብ ናትና፣ ኣሮን ሃብተማርያም ብውልቂ፣ ዋርሳይ ጳውሎስ ካብ DHL፣ ሳይሞን ሓድሽ ብውልቂ፣ ሳምሶን ብርሃነ ካብ ኣኽርያ ካብ ካልኣይ ክሳብ 10ይ ተርታ ተሰሪዖም። ብውህሉል ተሸለምቲ ድማ ቀዳማይ ሳሙኤል ገብሪት ካብ DHL፣ ካልኣይ ኤቨን ኣማኑኤል ብውልቂ፣ ሳልሳይ ኣኽሊሉ ኣትሽም ካብ DHL። ጽባሕ ሰንበት ኩሎም ዲቪዥናት ዝሳተፍዎ ናይ ዋንጫ ናጽነት ውድድር ኣብ ከባቢ ሞኖፖሊዮ ክካየድ እዩ። ብጨንፈር ሚኒስትሪ ትምህርቲ ዞባ ማእከል ዝተወደበ ስፖርታዊ ውድድራት ዝሓለፈ ቀዳመ ሰንበት ቀጺሉ። ኣብ መንጎ ማእከላይን ካልኣይን ደረጃ ክካየድ ዝጸንሐ ውድድራት ቴኒስ ሰደቓን ባድሚንተንን ብቐዳም ኣብ ሰዓታት ቅድሚ ቀትሪ ኣብ ሜዳ ደንበ ሰንበል ብዙሓት ተምሃሮን ወለዲ ስፖርተኛታትን ኣብ ዝተረኽቡሉ ብክብ ዝበለ ድምቀት ተዛዚሞም። ኣብቲ ናይ መዛዘሚ ዕለት ኣብ ዝተኻየደ ውድድራት ዕዉታት ዝኾኑ ተምሃሮ ስፖርታውያን እዞም ዝስዕቡ እዮም። ኣብ ቴኒስ ሰደቓ ማእከላይ ደረጃ ደቂ ኣንስትዮ ቀዳመይቲ ደሊና ገብረትንሳኤ ካብ ቤት ትምህርቲ ደንበ ሰንበል፣ ካልኣይቲ ቤትኤል ዮሃንስ ካብ ሞዴል፣ ሳልሰይቲ ሲኒት ተስፋኣለም ካብ ደንበ ሰንበል። ካብ ደቂ ተባዕትዮ ቀዳማይ ሲኖዶስ ሰመረ ካብ ደንበ ሰንበል፣ ካልኣይ ሙሴ ዘምህረት ካብ ማይ ተስፋ፣ ሳልሳይ ኣቤል ተስፋይ ካብ ሞዴል። ኣብ ካልኣይ ደረጃ ቴኒስ ሰደቓ ደቂ ኣንስትዮ ቀዳመይቲ ዮሴን እያሱ፣ ካልኣይቲ ሊድያ ሰሎሙን፣ ክልቲኤን ካብ ደንበ ሰንበል፣ ሳልሰይቲ ሚካል ጸጋይ ካብ ሰማእታት። ካብ ደቂ ተባዕትዮ ቀዳማይ ሶፎንያስ ሳምሶም ካብ ደንበ ሰንበል፣ ካልኣይ ኒምሮድ ብርሃነ ካብ ሰማእታት፣ ሳልሳይ ያዕቆብ ሓርነት ካብ ደብረጽዮን ቅድስቲ ማርያም። ካብ ግጥማት ባድሚንተን ማእከላይ ደረጃ ደቂ ኣንስትዮ ቀዳመይቲ ኣርያም ሕሩይ ደንበ ሰንበል፣ ካልኣይቲ ኣርያም መርሃዊ ሞዴል፣ ሳልሰይቲ ነዳ መሓመድ ሓርበኛታት። ካብ ደቂ ተባዕትዮ ቀዳማይ ሩፋኤል ዳዊት ካብ ደንበ ሰንበል፣ ካልኣይ ናትናኤል ረዘነ ካብ ሓርበኛታት፣ ሳልሳይ ራጂ ኣላሽ ካብ ደንበ ሰንበል። ካብ ካልኣይ ደረጃ ባድሚንተን ደቂ ኣንስትዮ ቀዳመይቲ ኤደን ገርግሽ ካብ ቤት ትምህርቲ ሰማእታት፣ ካልኣይቲ ዲልየት ቢንያም፣ ሳልሰይቲ ሚካኤል ክፍለ፣ ክልቲኤን ካብ ደንበ ሰንበል። ኣብ ተመሳሳሊ ውድድር ካብ ደቂ ተባዕትዮ ቀዳማይ ፋኒኤል ኣርዓዶም፣ ካልኣይ ፊልሞን ሳሙኤል፣ ክልቲኦም ካብ ሰማእታት፣ ሳልሳይ ኣቤል ኣብርሃም ካብ ባርካ ብምዃን ዝተዳለወሎም ሽልማት ዋናጩን መዳልያታትን ዕጥቅን ካብ ኢድ ዝተፈላለዩ ሓለፍቲ ተቐቢሎም። ብሰንበት ኣብ ዝተኻየደ ውድድር ማውንቴን ባይክ ማእከላይ ደረጃ ደቂ ኣንስትዮ ናይ 16 ኪሎ ሜተር ርሕቀት ኣብ ዝሸፈንሉ ቀዳመይቲ ሄርሜላ ጊላይ፣ ካልኣይቲ ቤትኤል እስቲፋኖስ፣ ሳልሰይቲ ፊትሓዊት የማነ፣ ራብዐይቲ ቅሳነት ኣማኑኤል፣ ሓምሸይቲ ትዕግስቲ ፍስሃየ፣ ሻድሸይቲ ሄቨን ፍስሃየ፣ ኩለን ካብ ንኡስ ዞባ በሪኽ። ኣብ ናይ ደቂ ተባዕትዮ ማእከላይ ደረጃ ዕድመ 15 ትሕቲኡን 30 ኪሎ ሜተር እዮም ሸፊኖም። ቀዳማይ ሚልዮን ሽሻይ ካብ ሰሜናዊ ምዕራብ፣ ካልኣይ ዮሴፍ ኣለም ካብ ሰሜናዊ ምዕራብ፣ ሳልሳይ ኤቨን ዮሴፍ ካብ በሪኽ፣ ራብዓይ ኣማኑኤል ጊላ ሚካኤል ካብ ሰረጀቓ፣ ሓምሻይ ሊዮ ዮናታን ካብ ሰረጀቓ፣ ሻድሻይ ናትናኤል ኣዳም ደቡባዊ ምብራቕ ብምዃን ውድድሮም ዛዚሞም። ኣብ ዞባ ጋሽ ባርካ ንኡሳን ዞባታት ሻምብቆን ሎጎ ዓንሰባን ቅነ ስፖርት ተምሃሮ እተን ንኡሳን ዞባታት ተኻይዱ። ኣብ ንኡስ ዞባ ሻምብቆ 400 ተምሃሮ ናይ 17 ኣብያተ ትምህርቲ ዝተሳተፍዎ ቅነ ውድድራት ስፖርት ከም ዝተኻየዱ ዝጠቐሰ ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ሻምብቆ መምህር ተስፋ ሚካኤል ኣርኣያ፣ እቲ ቅነ ተምሃሮ ብክልሰ ሓሳብ ዝቐሰምዎ ትምህርቲ ምስ ውልቃዊ ተውህቦኦም ኣጠዓዒሞም ግብራዊ ስራሕ ዘርእይሉ፣ ስፖርታውን ባህላውን ክእለትን ተመክሮን ዝለዋወጥሉን ውሽጦም ዝፍትሽሉን ብምዃኑ፣ ዓመታዊ ብዕቱብ ተታሒዙ ከም ዝስራሓሉ ብምጥቃስ፣ ወለድን መምህራንን ዝንባለን ድሌትን ተምሃሮ ኣለልዮም ክሕግዙ ኣተሓሳሲቡ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኑ፣ ኣብያተ ትምህርቲ ብክላስተራት ተኸፋፊለን ብቐጻሊ ዘካይድኦ ስፖርታዊ ንጥፈታት ብደረጃ ንኡስ ዞባ ዝትግበር ስፖርታውን ባህላውን ቅነ ኣብ ርእሲ እቲ ኣብ ምሕያል ብቕዓት ተምሃሮ ዝጻወቶ እወታዊ ተራ ንመስርሕ ምምሃርን ምስትምሃርን ዝፍትሽ መድረኽ ብምዃኑ ብልዑል ተገዳስነት ክተሓዝ ከም ዝግባእ ብምጥቃስ፣ ወለዲ ኣብቲ ዝግበር ዘሎ ጻዕርታት እጃሞም ከበርክቱ ተላብዮም። ኣብ መወዳእታ ዕዉታት ናይቲ ንሰለስተ መዓልታት ዝተኻየደ ስፖርታዊ ቅነ ዝተዳለወሎም ሽልማት ተቐቢሎም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሎጎ ዓንሰባ ቅነ ስፖርት ተምሃሮ ተኻይዱ። ኣብዚ ቅንያት ኣብ ዝተኻየደ ውድድራት ኣብ ኣትሌቲክስ ናይ 100 ሜትሮ ቀዳማይ ዳዊት ብርሃነ ካብ መባእታ ቤት ትምህርቲ ሕውነት፣ ካልኣይ ምስግና ወልደጋብር ካብ መባእታ ቤት ትምህርቲ ሕድሪ። ኣብ ተመሳሳሊ ርሕቀት ናይ ደቂ ኣንስትዮ ኣርሴማ ዘርኦም ካብ መባእታ ቤት ትምህርቲ ሸንከላ ቀዳመይቲ ክትከውን እንከላ፣ ኣድሓነት ሃብተጋብር ካብ መባእታ ቤት ትምህርቲ ሕድሪ ካልኣይቲ። ኣብ ናይ 100 ሜትሮ ናይ ማእከላይ ደረጃ ካብ ደቂ ተባዕትዮ ቀዳማይ ሜሮን መርሃዊ ካብ ማእከላይ ደረጃ ቤት ትምህርቲ ስኒት፣ ካልኣይ ቃልኣብ ኪዳነ ካብ ማእከላይ ደረጃ ቤት ትምህርቲ ቅሳነት። ካብ ደቂ ኣንስትዮ ቀዳመይቲ ቅሳነት ገብረልኡል ካብ ቤት ትምህርቲ ቅሳነት፣ ካልኣይቲ ነቢያት ምስግና ካብ ቤት ትምህርቲ ፈስቲቫል። ኣብ ናይ 200 ሜትሮ ደቂ ተባዕትዮ ቀዳማይ ተኽሉ ገብረ መስቀል ካብ ቤት ትምህርቲ ፈስቲቫል፣ ካልኣይ ኣምለሶም ኣማሃጽዮን ካብ ቤት ትምህርቲ ዳዕሮ። ኣብ ተመሳሳሊ ውድድር ናይ ደቂ ኣንስትዮ ቀዳመይቲ ቅሳነት ገብረልኡል ካብ ቤት ትምህርቲ ቅሳነት፣ ካልኣይቲ ሄለን ተስፋጋብር ካብ ቤት ትምህርቲ ፈስቲቫል። ኣብ 400 ሜትሮ ደቂ ኣንስትዮ ቀዳማይ ዮሃንስ ተወልደ ካብ ቤት ትምህርቲ ፈስቲቫል፣ ካልኣይ ሜሮን መርሃዊ ካብ ቤት ትምህርቲ ካልኣይ ደረጃ ዳዕሮ። ካብ ደቂ ኣንስትዮ ቀዳመይቲ ናርዶስ መድሃኔ ካብ ቤት ትምህርቲ ቅሳነት፣ ካልኣይቲ ሄለን ተስፋጋብር ካብ ቤት ትምህርቲ ፈስቲቫል። ኣብ 800 ሜትሮ ደቂ ተባዕትዮ ቀዳማይ መድሃኔ ክብረኣብ ካብ ቤት ትምህርቲ ፈስቲቫል፣ ካልኣይ ሃኒ ተኽለሰንበት ካብ ቤት ትምህርቲ ዳዕሮ። ካብ ደቂ ኣንስትዮ ናይ 800 ሜትሮ ቀዳመይቲ ሰላም ግርማይ ካብ ቤት ትምህርቲ ፈስቲቫል፣ ካልኣይቲ ሳምራዊት ሚካኤል ካብ ቤት ትምህርቲ ቅሳነት። ኣብ ናይ 1500 ሜትሮ ደቂ ተባዕትዮ ሜሮን ተኽላይ ካብ ቤት ትምህርቲ ስኒት፣ ብስራት ኣረጋይ ካብ ቤት ትምህርቲ ፈስቲቫል፣ ሜሮን ተወልደ ካብ ቤት ትምህርቲ ዳዕሮ ስዒቦሞ። ኣብ ተመሳሳሊ ርሕቀት ካብ ደቂ ኣንስትዮ ቀዳመይቲ ሰላም ግርማይ ካብ ቤት ትምህርቲ ፈስቲቫል፣ ካልኣይቲ ዮርዳኖስ ረዘነ ካብ ቤት ትምህርቲ ስኒት፣ ሳልሰይቲ ልዋም ተስፋኣለም ካብ ቤት ትምህርቲ ፈስቲቫል። ኣብ 3000 ሜትሮ ደቂ ተባዕትዮ ቀዳማይ ሜሮን ካብ ቤት ትምህርቲ ስኒት፣ ካልኣይ ብስራት ኣረጋይ ካብ ቤት ትምህርቲ ፈስቲቫል፣ ሳልሳይ ድማ ሰሎሞን ኣረጋይ ካብ ቤት ትምህርቲ ፈስቲቫል። ኣብ ናይ ደቂ ኣንስትዮ ቀዳመይቲ ነቢያት ምስግና ካብ ቤት ትምህርቲ ፈስቲቫል፣ ካልኣይቲ ሜሪ ስዩም ካብ ቤት ትምህርቲ ቅሳነት፣ ሳልሰይቲ ዮርዳኖስ ዘርኣይ ካብ ቤት ትምህርቲ ስኒት ኮይነን። ኣብ ካልእ ዓይነታት ስፖርት ኣብ ኩዕሶ እግሪ ክሊ ዕድመ 10 11 ቀዳመይቲ መባእታ ቤት ትምህርቲ ፍረ ህይወት፣ ካልኣይቲ መባእታ ቤት ትምህርቲ ሕድሪ፣ ሳልሰይቲ መባእታ ቤት ትምህርቲ ሸንከላ። ኣብ ተመሳሳሊ ውድድር ካብ ደቂ ኣንስትዮ ቀዳመይቲ መባእታ ቤት ትምህርቲ ተበግሶ፣ ካልኣይቲ ቤት ትምህርቲ ሕውነት። ኣብ ክሊ ዕድመ 12 13 ደቂ ተባዕትዮ ቀዳመይቲ ቤት ትምህርቲ ቅሳነት፣ ካልኣይቲ ቤት ትምህርቲ ፈስቲቫል፣ ሳልሰይቲ ቤት ትምህርቲ ስኒት። ኣብ ዕድመ 14 15 ቀዳመይቲ ቤት ትምህርቲ ስኒት፣ ካልኣይቲ ቤት ትምህርቲ ቅሳነት፣ ሳልሰይቲ ቤት ትምህርቲ ፈስቲቫል። ኣብ ዕድመ ዘይፈሊ ናይ ደቂ ኣንስትዮ ቀዳመይቲ ቤት ትምህርቲ ዳዕሮ፣ ካልኣይቲ ቤት ትምህርቲ ፈስቲቫል፣ ሳልሰይቲ ድማ ቤት ትምህርቲ ስኒት። ኣብ መዛዘሚ እቲ ቅነ ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ሎጎ ዓንሰባ መምህር ጸሃየ ብርሃነ ኣብ ዘስምዖ ቃል፣ ተምሃሮ ዘመዝግብዎ ዘለዉ ለውጢ ኣብ ስፖርታዊ ንጥፈታት እናበረኸ ይመጽእ ከም ዘሎ ጠቒሱ፣ ኣብ ዝስዕብ ዓመት ነቲ ንጥፈት ብዝሰፍሐ ውድድራት ንምቕጻል መደባት ተታሒዙ ከም ዘሎ ኣረዲኡ። ኣብ ንኡስ ዞባ ሃይኮታ ቅድድም ኣግማል ተኻይዱ። ከም መቐጸልታ ናይቲ ኣብ ዝተፈላለዩ ከባቢታት ዞባ ጋሽ ባርካ ዘሎ ሃብቲ ኣግማል ኣብ ስፖርታዊ መዓላ ብምውዓል ምሩጻት ናይ ቅድድም ኣግማል ንምፍታሽን ቅድድም ኣግማል ንምብርባርን ዝካየድ ዘሎ ዕማም ኣብ ንኡስ ዞባ ሃይኮታ ቅድድም ኣግማል ተኻይዱ። ኣብቲ ኣብ መወዳእታ ወርሒ ሚያዝያ ኣብ ደረጃ ሃገር ኣብ ንኡስ ዞባ ፎርቶ ሳዋ ኣብ ዝካየድ ቅድድም ኣግማል ዝሳተፉ ተወዳደርቲ ንምሕራይ ተባሂሉ ዝተወደበ ኣጋጣሚ፣ ካብ ምምሕዳር ከባቢታት ባልቃይ፣ ጎበሽን ሓውሲ ከተማ ሃይኮታን ዝተዋጽኡ 20 ናይ ቅድድም ኣግማል ክሳተፉ እንከለዉ፣ ናይ 1500 ሜትሮን 3000 ሜትሮን ቅድድም ኣካይዶም። ኣብ 3000 ሜትሮ ቅድድም ቀዳማይ ሓሰብ መሓመድ ዓሊ፣ ካልኣይ ዓሊ ዑመር ሑመድ፣ ሳልሳይ ድማ ሓምድ ውሃጅን፣ ሰለስቲኦም ካብ ምምሕዳር ከባቢ ባልቃይ። ኣብ ናይ 1500 ሜትሮ ድማ መሓመድ ኢብራሂም ካብ ምምሕዳር ከባቢ ባልቃይ ቀዳማይ ተዓዋቲ ክኸውን እንከሎ፣ ጣህር እድሪስ ካብ ምምሕዳር ከባቢ ባዶ ክልተ ሃይኮታ ካልኣይ፣ ኢብራሂም ኣልኣሚን ድማ ካብ ምምሕዳር ከባቢ ባዶ ሓደ ሃይኮታ ሳልሳይ ደረጃ ብምሓዝ ውድድሮም ከም ዝዛዘሙ ካብ ቤት ጽሕፈት ባህልን ስፖርትን ዞባ ሃይኮታ ዝረኸብናዮ ሓበሬታ ኣመልኪቱ። ብምኽንያት በዓል ናጽነት ብ7 ሚያዝያ ዝፈለመ ንኡሳን ዞባታት ተሰነይ፣ ባረንቱን ኣቑርደትን ዝሳተፍኦ ዘለዋ ዞባዊ ውድድር ትማል ሰንበት ኣብ ከተማ ባረንቱ ቀጺሉ። ኣብቲ ንሰለስተ ሰናብቲ ክካየድ ዝተሰርዐ ቅድድም ብሽክለታ፣ ካልኦት ንኡሳን ዞባታት ብዘይምስታፈን ቁጽሪ ተቐዳደምቲ ውሑድ ኣብ ርእሲ ምህላው፣ ኣብቲ ዓውዲ ስፖርት ክነጥፉ ዝኽእሉ መንእሰያት ናይ ውድድር ዕድል ዝነፍግ ስለ ዝኾነ ክሕሰበሉ ኣፍቀርቲ ስፖርት ኣዘኻኺሮም። ብመሰረት እቲ ኣብ ሰለስተ ከተማታት ጥራይ ተደሪቱ ዝተሰርዐ ውድድር፣ ኣብ ናይ ቀዳማይ መድረኽ ብ7 ሚያዝያ ክካየድ እንከሎ፣ ኣብ ዝተኻየደ ቅድድም ብሽክለታ፣ ካልኣይ ዲቪዥን ናይ ከተማታት ተሰነይ፣ ባረንቱ፣ ኣቑርደትን 23 ተወዳደርቲ 45 ኪሎ ሜተር ንምሽፋን ኣብ ዘካየድዎ ቅድድም ኣብ ሰዓት 33 ኪሎ ሜተር ብምርጋጽ ሳሙኤል ኣማኑኤል ካብ ባረንቱ፣ ሜረን ክብሮም ካብ ተሰነይ፣ ያፌት መብራህቱ ካብ ተሰነይ፣ መርሃዊ ተስፋ ሚካኤል ካብ ባረንቱ፣ ሳይሞን ተኽላይ ካብ ተሰነይ፣ ቢንያም ተኽለማርያም ካብ ተሰነይ ካብ ቀዳማይ ክሳብ ሻድሻይ ደረጃ ብምሓዝ ዕዉታት ናይቲ መዓልቲ ኮይኖም። ኣብ ናይ ደቂ ኣንስትዮ ትሽዓተ ተወዳደርቲ 25 ኪሎ ሜተር ንምሽፋን ኣብ ዘካየደኦ ቅድድም ወደብ ብርሃነ ካብ ባረንቱ ንመወዳድርታ ብዙርያ ገሊፋ ብ14 ነጥቢ ቀዳሚት ኮይና። ኣብ ናይ ቀዳማይ ዲቪዥን 16 ተወዳደርቲ 65 ኪሎ ሜተር ንምሽፋን ኣብ ዘካየድዎ ቅድድም ኣብ ሰዓት 37 ኪሎ ሜተር ብምሕንባብ ኣጠይብ ኢብራሂም፣ ኣሮን ክፍለ ማርያም፣ ሮቤል ግርማይ፣ ሳሙኤል ዕቕባ ልደት ኣርባዕቲኦም ካብ ተሰነይ ካብ ቀዳማይ ክሳብ ራብዓይ ደረጃ ሒዞም። ብ14 ሚያዝያ ኣብ ካልኣይ ዲቪዥን 23 ተወዳደርቲ 50 ኪሎ ሜተር ንምሽፋን ኣብ ዘካየድዎ ቅድድም ኣብ ሰዓት 33 ኪሎ ሜተር እናተሓንበቡ ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኣዝቤር መሓመድ ቡልቂ ቀዳማይ፣ ሳሙኤል ኣማኑኤል ካብ ባረንቱ ካልኣይ፣ ኣስመሮም ጽገ ካብ ኣቑርደት ሳልሳይ፣ ቢንያም ተኽለማርያም ካብ ተሰነይ ራብዓይ፣ ያፌት መብራህቱ ካብ ተሰነይ ሓምሻይ፣ ናትናኤል ኣብርሃ ካብ ተሰነይ ድማ ሻድሻይ ብምዃን ተዓዊቶም። ኣብ ተመሳሳሊ ዕለት ኣብ መንጎ ተቐዳደምቲ ቀዳማይ ዲቪዥን ደቂ ተባዕትዮ ዘካየድዎ ውድድር 16 ተወዳደርቲ 70 ኪሎ ሜተር ኣብ ሰዓት 37 ኪሎ ሜተር ክሽፍኑ እንከለዉ፣ ሮቤል ግርማይ፣ ኣጠይብ ኢብራሂም፣ ሳሙኤል ዕቕባ ልደት፣ ኣሕመድ ኣሮን፣ ኣሮን ክፍለማርያም ኩሎም ካብ ተሰነይ ብቐደም ተኸተል ካብ ቀዳማይ ክሳብ ሓምሻይ ተርታ ብምሓዝ ውድድሮም ዛዚሞም። ብ13 ሚያዝያ ንኡስ ዞባታት ሻምበቆ፣ ሞልቂ፣ ላዕለዋይ ጋሽ፣ ባረንቱን ሎጎ ዓንሰባን ኣካቲቱ ኣብ ዝተኻየደ ውድድር ጉያ ናይ ደቂ ተባዕትዮ ኣርባዕተ ተወዳደርቲ 800 ሜትሮ ንምሽፋን ኣብ ዘካየድዎ ውድድር ቀዳማይ መድሃኔ ክብረኣብ ካብ ሎጎ ዓንሰባ፣ ካልኣይ ቶማስ ካርሶን ካብ ባረንቱ፣ ሳልሳይ ኣምለሶ መኮነን ካብ ሞልቂ ኮይኖም ተዓዊቶም። ኣብ ናይ ደቂ ኣንስትዮ ኣርባዕተ ተወዳደርቲ ተመሳሳሊ ርሕቀት ንምሽፋን ኣብ ዘካየድዎ ውድድር ሊድያ ወልዳይ ካብ ላዕላይ ጋሽ ቀዳመይቲ ክትከውን እንከላ፣ ዛህራ ዓሊ ካብ ባረንቱ፣ ዮርዳኖስ ረዘነ ካብ ሎጎ ዓንሰባ ካልኣይን ሳልሳይን ደረጃ ብምሓዝ ውድድረን ፈጺመን። ኣርባዕተ ተወዳደርቲ 1500 ሜትሮ ንምሽፋን ኣብ ዘካየድዎ ውድድር ደቂ ተባዕትዮ ድማ ቀዳማይ ዮሴፍ ኣድም ካብ ባረንቱ፣ ካልኣይ ሜሮን ተወልደ ካብ ሎጎ ዓንሰባ፣ ሳልሳይ በራኺ ፍሳሄ ካብ መልቁ ኮይኖም። ኣብ ናይ ደቂ ኣንስትዮ ድማ ቀዳመይቲ ኢብቲሳም መሓመድ ካብ ባረንቱ፣ ካልኣይቲ ሊድያ ተስፋማርያም ካብ ላዕላይ ጋሽ፣ ሳልሰይቲ ድማ ሰላም ግርማይ ካብ ሎጎ ዓንሰባ ኮይነን ተዓዊተን። ትሽዓተ ተወዳደርቲ 3000 ሜትሮ ንምሽፋን ኣብ ዘካየድዎ ጉያ ናይ ደቂ ተባዕትዮ ዮሱፍ ኣድም ካብ ባረንቱ፣ ሜሮን ተኽላይ ካብ ሎጎ ዓንሰባ፣ ሜሮን ተወልደ ካብ ሎጎ ዓንሰባ ካብ ቀዳማይ ክሳብ ሳልሳይ ደረጃ ብምሓዝ ውድድሮም ዛዚሞም። ትሽዓተ ተወዳደርቲ ደቂ ኣንስትዮ ኣብ ዝተሳተፍኦ ጉያ ድማ ቀዳመይቲ ነቢያት ምስግና ካብ ሎጎ ዓንሰባ፣ ሊድያ ተስፋማርያም ካብ ላዕላይ ጋሽ፣ ሰላም ግርማይ ድማ ካብ ሎጎ ዓንሰባ ሳልሰይቲ ብምዃን ውድድረን ዛዚመን። ኣብ ዞባ ዓንሰባ ንኡስ ዞባ ሓጋዝ ክካየድ ዝቐነየ ቅነ ስፖርት ተምሃሮ ብውዕውዕ መንፈስ ተዛዚሙ። በዚ መሰረት ድማ ዝስዕብ ውፅኢት ተረኺቡሎም። ደቂ ኣንስትዮ ኣብ ዝገብሮ ናይ 50 ሜትሮ ውድድር ቀዳመይቲ ወይኒ ተወልደ ካብ ሸበቕ፣ ካልኣይቲ ብዳል ዘካርያስ ካብ ቀሮር ነጃር፣ ሳልሰይቲ መዳይን ሰሎሙን ካብ ግላስ። ካብ ደቂ ተባዕትዮ ናይ 70 ሜትሮ ቀዳማይ እድሪስ ዓብደላ ካብ ሸበቕ፣ ካልኣይ ሴም ያዕቆብ ካብ ግላስ፣ ሳልሳይ እድሪስ ሓጅ ካብ ሽተል። ኣብ ተመሳሳሊ ውድድር ናይ ደቂ ኣንስትዮ ቀዳመይቲ ሰማር ሃብተጽዮን ካብ ቀሮር ነጃር፣ ካልኣይቲ ቤተልሔም ወልደ የሱስ ካብ ቦጉ፣ ሳልሰይቲ ሩታ ስዩም ካብ ሸበቕ። ኣብ 100 ሜትሮ ደቂ ተባዕትዮ መባእታ ቀዳማይ ዓዋተ መሓመድ ካብ ሸበቕ፣ ካልኣይ ሑሴን ሳልሕ ካብ ሓሽሻይ፣ ሳልሳይ ቢንያም ባይራይ ካብ ግላስ። ካብ ደቂ ኣንስትዮ ቀዳመይቲ ሮዳስ ኣቶ ብርሃን ካብ ሸበቕ፣ ካልኣይቲ ፋርሓት ሙሉ ካብ ቅሮት ነጃር፣ ሳልሰይቲ ርስታ ረዳ ካብ ፍራ ኣልባ። ኣብ ማእከላይ ደረጃ ደቂ ተባዕትዮ ናይ 100 ሜትሮ ቀዳማይ እድሪስ መሓመድ ኣብርሃ ካብ ከርመድ፣ ካልኣይ ሓቢብ ዓጂ ጁኒየር ካብ ሓጋዝ፣ ሳልሳይ ዓብዱሰላም ኢብራሂም ካብ መሓድ። ኣብ ተመሳሳሊ ውድድር ናይ ደቂ ኣንስትዮ ቀዳሚት ሓያት ሳልሕ ካብ ሓሺሻይ፣ ካልኣይቲ ባና መርሃዊ ካብ ከርመድ፣ ሳልሰይቲ ከውሰር ዓሊ ካብ ኪዳነ ምህረት ቦጉ። ኣብ ናይ 800 ሜትሮ ደቂ ተባዕትዮ ቀዳማይ ዑስማን መሓመድ ሳልሕ ካብ ከርመድ፣ ካልኣይ ሓቢብ ዓፋ ካብ ጂኒየር፣ ሳልሳይ ሓፊዝ ምንዳል ካብ ግላስ። ኣብ ተመሳሳሊ ርሕቀት ናይ ደቂ ኣንስትዮ ቀዳመይቲ ግድና ኢዮብ ካብ ኣሸራ፣ ሻማ ሃብቲት ካብ ግላስ ካልኣይቲ፣ ሳልሰይቲ ወይኒ ተወልደ መድህን ካብ ቦጉ። ኣብ ናይ 1000 ሜትሮ ተምሃሮ ካልኣይ ደረጃ ድማ ቀዳማይ ዘመን ዘረጋብር፣ ካልኣይ ዮናስ ኣብርሃም። ኣብ ናይ 400 ሜትሮ ቀዳማይ ሄርሞን ተኽሎም፣ ካልኣይ ፍናን ኣብርሃ፣ ሳልሳይ ድማ ኣቤል ፀሃየ። ኣብ ናይ 200 ሜትሮ ቀዳማይ ሳሙኤል ናሽሕ፣ ካልኣይ ኤማድ ዓብደላ፣ ሳልሳይ መዓውያ መሓመድ። ካብ ደቂ ኣንስትዮ ካልኣይ ደረጃ ድማ ቀዳሚት ፌቨን ሑሪ፣ ካልኣይቲ ሜሪ ካሕሳይ፣ ሳልሰይቲ ስምረት ሃብተ ገርግሽ። ኣብ ናይ 100 ሜትሮ ደቂ ኣንስትዮ ዘካየዶ ውድድር ድማ ቀዳሚቲ መሓኒት መድሃኔ፣ ካልኣይቲ ዘቢብ ግርማይ። ኣብ ተመሳሳሊ ርሕቀት ናይ ደቂ ተባዕትዮ ድማ ቀዳማይ ዘመን ዘረጋብር ካብ ዓብዱሰላም፣ ካልኣይ ዓብዱሰላም ያሲን፣ ሳልሳይ ድማ ፋኑኤል ኣሰፋው። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ፍርያት ጎይቶም፣ ካልኣይቲ ምስጋና መስቀል፣ ሳልሰይቲ ድማ ኣድያም በርሀ ብምዃን ተዓዊቶም። ብመሰረት ኣብ ውሽጢ እዘን ዝሓለፋ ሰለስተ መዓልታት 34 ኣብያተ ትምህርቲ 420 ተምሃሮ ዝተሳተፋሉ ቅነ ኣብ ዓውዲ ኩዕሶ እግሪ ካብ ተምሃሮ መባእታ ጾታ ደቂ ተባዕትዮ ቀዳመይቲ ኣለኣመል፣ ካልኣይቲ ሓጋዝ፣ ካብ ደቂ ኣንስትዮ ድማ ቀዳመይቲ ኣለኣመል፣ ካልኣይቲ ድማ ሓሽሻይ። ካብ ማእከላይ ደረጃ ደቂ ተባዕትዮ ቀዳመይቲ ሓጋዝ፣ ካልኣይቲ ኣሰልፍ ኣልሳልሕ፣ ካብ ደቂ ኣንስትዮ ድማ ቀዳመይቲ ማእከላይ ደረጃ ሓጋዝ፣ ካልኣይቲ ቤት ትምህርቲ ኪዳነ ምህረት ብምዃን እየን። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ናይቲ ንኡስ ዞባ ተቐቢሎም። ኣብ ዞባ ደቡብ ንኡስ ዞባ ዓዲ ዃላ ብኮሚሽን ስፖርት ናይቲ ንኡስ ዞባ ዝተወደበ ዝተፈላለየ ውድድራት ስፖርት ተኻይዱ። ኣብ ቅድድም ብሽክለታ ካብ ራብዓይ ዲቪዥን ቀዳማይ ኖህ ተስፋማርያም፣ ካልኣይ ሴም ገብረእግዚኣብሄር፣ ሳልሳይ ሳይሞን ሃብተማርያም። ካብ ሳልሳይ ዲቪዥን ቀዳማይ ኣሚር ዓብደልቃድር፣ ካልኣይ ፋኑኤል ሃብተ፣ ሳልሳይ ስምረት ጎይትኦም። ካብ ካልኣይ ዲቪዥን ቀዳማይ ስምኦን ሰለሙን፣ ካልኣይ ናይል ወልዳይ፣ ሳልሳይ ኣብርሃም ዘርእማርያም። ኣብ ቀዳማይ ዲቪዥን ቀዳማይ ሮቤል ከሰተ፣ ካልኣይ ሃብቶም በላይ፣ ሳልሳይ ሄኖክ ካሕሳይ። እዚ ከምዚ ኢሉ እንከሎ ግጥማት ኩዕሶ እግሪ እውን ተኻይዱ ነይሩ። ኣብ ሳልሳይ ዲቪዥን ዜብራ ንኣዳራሽ 2-0፣ ዕዳጋ ንመድሕን 3-0፣ ላፍ ስኩል ምስ ሸባብ 1-1፣ ታይገር ንኣሞራ 4-0፣ ዕዳጋ ንኣዱሊስ 4-1፣ ቀይሕ ባሕሪ ንሳሕል 3-0፣ ኳላ ሲቲ ንመድሕን 1-0። ካብ ካልኣይ ዲቪዥን ስኒት ንሸባብ 3-0፣ ሰጉም ምስ ሓዝሓዝ 1-1፣ ላፍ ስኩል ንማእከል ተሃድሶ 1-0፣ ስኒት ንሰጉም 4-0፣ ላይፍ ስኩል ምስ ሸባብ 1-1፣ ማእከል ተሃድሶ ንሓዝሓዝ 3-1። ካብ ቀዳማይ ዲቪዥን ዳህላክ ንመትከል 3-1፣ ፍቕሪ ንዓዲ ጮማይ 7-1። ብፌደሬሽን ኣትሌቲክስ ዞባ ደቡብ ዝተወደበ ብምኽንያት በዓል ናጽነት 2019 ኣብ መንጎ 12 ንኡሳን ዞባታት ዞባ ደቡብ ኣብ ከተማ መንደፈራ ቀዳም 13 ሚያዝያ ኣብ ዳርባ ዓረር፣ ጉያ፣ ዳርባ ጭማራ፣ ዝላ መሬትን ዲስካስን ኣተኪሩ ክሰላሰል ውዒሉ። ሓላፊ ኮሚሽን ስፖርት ዞባ ደቡብ መምህር በላይ ኑር ሑሴን ኣሰልጠንትን ተወዳደርትን ዘርኣይዎ ዲሲፕሊን ድሕሪ ምንኣድ ንመጻኢ ከምኡ ዓይነት ናይ ተወዳዳርነት መንፈስ ንኸጥርዩ ግቡእ ኮስኳስ ኣብ ተወዳደርቲ ከማዕብሉ ጸዊዑ። በዚ መሰረት ኣብ ደቂ ተባዕትዮ ጉያ እግሪ 100 ሜትሮ ቀዳማይ ፓውሎ ሃይለ ደቀምሓረ፣ ካልኣይ መሪሕ ንጉሰ ሰንዓፈ፣ ሳልሳይ ፍጹም ኣብርሃም ዓረዛም። ካብ ደቂ ኣንስትዮ 100 ሜትሮ ቀዳመይቲ ሩታ ቃለኣብ ድባርዋ፣ ካልኣይቲ ሊድያ ጥዑምዝጊ ደቀምሓረ፣ ሳልሰይቲ ሰምሃር ብርሃነ ጾሮና። ኣብ 200 ሜትሮ ደቂ ተባዕትዮ ቀዳማይ ፓውሎ ሃይለ ደቀምሓረ፣ ካልኣይ ናሆም መሓሪ ሰገኒት፣ ሳልሳይ ግደይ ነጸረ ዓዲ ዃላ። ኣብ ደቂ ኣንስትዮ 200 ሜትሮ ቀዳመይቲ ፍርቱና ኣፈወርቂ ዓረዛ፣ ካልኣይቲ ፌሩዝ ሙሉብርሃን ደቀምሓረ፣ ሳልሰይቲ ባና ይበል ጾሮና። ኣብ 400 ሜትሮ ደቂ ተባዕትዮ ቀዳማይ ሳይሞን ተኽለ ዓዲ ዃላ፣ ካልኣይ ሜሮን ፊሻለ ዓረዛ፣ ሳልሳይ ሮቤል ብርሃነ ድባርዋ። ኣብ 400 ሜትሮ ደቂ ኣንስትዮ ቀዳመይቲ ኣልማዝ ክፍሎም ደቀምሓረ፣ ካልኣይቲ ስምረት ሃይለ ድባርዋ፣ ሳልሰይቲ ትርሓስ ኣባዲ ማይምነ። ኣብ 800 ሜትሮ ደቂ ተባዕትዮ ቀዳማይ መድሃኔ ጋይም ጾሮና፣ ካልኣይ ሓበን ዘሩ ደቀምሓረ፣ ሳልሳይ ምሕረተኣብ ገብረጻድቕ ዓዲ ዃላ። ካብ ደቂ ኣንስትዮ 800 ሜትሮ ድማ ቀዳመይቲ ሳምራዊት የማነ ደቀምሓረ፣ ካልኣይቲ ኣልማዝ ክፍሎም ደቀምሓረ፣ ሳልሰይቲ ሳብሪና ጎይቶም ድባርዋ። ኣብ 1500 ሜትሮ ደቂ ተባዕትዮ ቀዳማይ ሓበን ዘርኡ ደቀምሓረ፣ ካልኣይ ሮቤል ዑቕባሚካኤል ደቀምሓረ፣ ሳልሳይ ፊልሞን ወረደ ደቀምሓረ። ኣብ 1500 ሜትሮ ደቂ ኣንስትዮ ቀዳመይቲ ኣርያም ጳውሎስ ሰገነይቲ፣ ካልኣይቲ ስኒ ተስፋማርያም እምነ ሓይሊ፣ ሳልሰይቲ ፍረወይኒ ተስፉ እምነ ሓይሊ። ኣብ 3000 ሜትሮ ደቂ ተባዕትዮ ቀዳማይ ቢንያም ተስፋይ እምነ ሓይሊ፣ ካልኣይ ተስፋማርያም ተወልደ ዓዲ ዃላ፣ ሳልሳይ መርሃዊ መዓሾ ደቀምሓረ። ኣብ 3000 ሜትሮ ደቂ ኣንስትዮ ቀዳመይቲ ትርሓስ ሚካኤል እምነ ሓይሊ፣ ካልኣይቲ ኣድያም በየነ እምነ ሓይሊ፣ ሳልሰይቲ ስምረት ኣርኣያ ማይምነ። ኣብ 5000 ሜትሮ ደቂ ተባዕትዮ ቀዳማይ ተስፋማርያም ተወልደ ዓዲ ዃላ፣ ካልኣይ ቢንያም ተስፋይ እምነ ሓይሊ፣ ሳልሳይ መርሃዊ መዓሾ ደቀምሓረ። ኣብ 5000 ሜትሮ ደቂ ኣንስትዮ ቀዳመይቲ ትርሓስ ሚካኤል እምነ ሓይሊ፣ ካልኣይቲ ዳናይት ሰሎሞን ዓዲ ዃላ፣ ሳልሰይቲ ቅሳነት ሰሎሞን ዓዲ ዃላ። ኣብ ዳርባ ዓረር ድማ ቀዳማይ ሮቤል ክፍሎም መንደፍ፣ ካልኣይ ሃብቶም ተስፋይ ሰገነይቲ፣ ሳልሳይ ሰመረ ክፍሎም ዓረዛ። ኣብ ዳርባ ዓረር ደቂ ኣንስትዮ ቀዳመይቲ ሊድያ መሓሪ ዓዲ ቀይሕ፣ ካልኣይቲ ምሕረት ሃብተዝጊ እምነ ሓይሊ፣ ሳልሰይቲ ቅሳነት ዳንኤል እምነ ሓይሊ። ኣብ ዲስካስ ደቂ ተባዕትዮ ቀዳማይ ሲራጅ ዓብዱራሕማን መንደፈራ፣ ካልኣይ ሃብቶም ገብረሂወት ዓዲ ዃላ፣ ሳልሳይ ኤቨን ሰሎሞን ድባርዋ። ዲስካስ ደቂ ኣንስትዮ ቀዳመይቲ ኤደን ነቢ ዓዲ ዃላ፣ ካልኣይቲ ስኒት ይሕደጎ እምነ ሓይሊ፣ ሳልሰይቲ ሊድያ ሃብተዝጊ ደቀምሓረ። ጭማራ ደቂ ተባዕትዮ ቀዳማይ ገብረዝጋብሄር ዘወልዲ ዓዲ ዃላ፣ ካልኣይ ሚልዮን ተኪኤ መንደፈራ፣ ሳልሳይ ደበሳይ መንገሻ ድባርዋ። ጭማራ ደቂ ኣንስትዮ ቀዳመይቲ ጽጋሃና ኢዮብ ዓዲ ዃላ፣ ካልኣይቲ ኣድሓነት ኣማኑኤል ድባርዋ፣ ሳልሰይቲ መብሪሂት ፍስሃ ጾሮና። ዝላ መሬት ደቂ ተባዕትዮ ቀዳማይ መድሃኔ ገብረቃል ዓረዛ፣ ካልኣይ ተኽለብርሃን ሳሞራ ደቀምሓረ፣ ሳልሳይ ኣብርሃም ሃይለሚካኤል ሰገነይቲ። ዝላ መሬት ኣብ ደቂ ኣንስትዮ ቀዳመይቲ ሰሚራ ግርማይ ሰገነይቲ፣ ካልኣይቲ ወጋሕታ መሓሪ ድባርዋ፣ ሳልሰይቲ ሳምራዊት በረኸት መንደፈራ። ብድምር ብደቂ ተባዕትዮ ቀዳመይቲ ደቀምሓረ ብ48 ነጥቢ፣ ካልኣይቲ ዓዲ ዃላ ብ45 ነጥቢ፣ ሳልሰይቲ እምነ ሓይሊ ብ33 ነጥቢ። ብድምር ካብ ደቂ ኣንስትዮ ቀዳመይቲ እምነ ሓይሊ ብ51 ነጥቢ፣ ካልኣይቲ ደቀምሓረ ብ38 ነጥቢ፣ ሳልሰይቲ ዓዲ ዃላ ብ34 ነጥቢ። ብጠቕላላ ድምር ብደቂ ኣንስትዮን ደቂ ተባዕትዮን ጎብለል ድማ ብ86 መዳልያታት ጋንታ ደቀምሓረ ቀዳመይቲ ዕውቲ ናይቲ ዕለት ኮይና ዓባይ ዋንጫ ዓቲራ።